ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ኤፍኤ ካፕ ዓዲ እንግሊዝ ትማሊ ብሰለስተ ጸወታታት ቀጺሉ ውዒሉ። ብፔፕ ጓርዲዮላ ትእለ ማን ሲቲ ንፉልሃም ዓዲማ እያ ገጢማ። ኣብ 9ይቲ ደቂቕ ናይ ጸወታ ተኸላኻል ፉልሃም ቲም ሪም ኣብ ክሊ ሳንዱቕ ፍጹም ቅላዕ ክለቡ ኣብ ልዕሊ ጋብርኤል ጂሰስ ከቢድ በደል ብምፍጻሙ ካብ ሜዳ ብቐጥታ ብቐይሕ ካርድ ብምብራሩ ክለቡ ልዕሊ 80 ደቂቕ ብጎደሎ ክትጻወት እያ ተገዲዳ። ማን ሲቲ ንዝረኸበታ ፍጹም ቅላዕ ድማ ጀርመናዊ ኢልካይ ጉንዶጋን ሓላፍነት ምውሳድ ናብ ሸቶ ብምልዋጥ ንሲቲ ኣብ ኮረሻ መሪሕነት ኣቐመጣ። ኣብ መበል 19 ደቂቕ ናይ ጸወታ ድማ ፖርቱጋላዊ በርናርዶ ሲልቫ ሸቶ ብምድጋሙ ማን ሲቲ 2-0 መሪሓ ንዕረፍቲ ምሪሓ። ናይ ድሕሪ ዕረፍቲ ጸወታ እውን በዛ ማንቸስተራዊት ክለብ ዝተዓብለለ እዩ ነይሩ። ከም ውጽኢቱ ድማ ብራዚላዊ ጋብርኤል ጂሰስ ኣብ መበል 72 ከምኡውን 75 ናይ 3 ደቃይቕ ፍልልይ ምዃኑ እዩ ክልተ ሸቶታት ብምምዝጋቡ ማንቸስተር ሲቲ ንፉልሃም 4-0 ብምርታዕ ናብ ዝቕጽል መድረኽ ኤፍኤ ካፕ ሰጊራ። ድሕሪኣ ጸወታኣ ዘሰላሰለት ጎረቤታ ማን ሲቲ ዝኾነት ማንቸስተር ዩናይትድ ናብ ሜዳ ትራማረ ብምኻድ እያ ጸወታኣ ኣሰላሲላ። ኣብዚ ተኸላኸልቲ ማን ዩናይትድ ሸቶ ከመዝግብሉ ዘምሰዩ ምሸት ድማ ነታ ንዋትፎርድ ኣውዲቓ ዝሓለፈት ክለብ ትራማረ ምሕረት ብዘይብሉ ናይ 6-0 ስዕረት ቀጺዓታ። ኣብ ክራማት ብ80 ሚልዮን ፓውንድ ካብ ክለብ ሌስተር ሲቲ ዝተዓደገን ቅድሚ ቁሩብ ሳምንታት ቀዋሚ ሓለቓ ጋንታ እዛ ክለብ ኮይኑ ዝተሰየመ ሃሪ ማጓየር ድማ ኣብ 10 ደቂቕ ፈላሚ ሸቶ ንክለቡ ክቑጽር እንከሎ፣ 3 ደቂቕ ካብኡ ጸኒሑ እውን ካብ ማህረምቲ ተመልሰ ዲያጎ ዳሎት ንክለቡ ካልኣይቲ ሸቶ ኣቑጺሩ። እንግሊዛዊ ጀሲ ሊንጋርድ ኣብ መበል 16 ደቂቕ ፋልመይቲ ሸቶ ናይዚ ሓድሽ ዓመት ንክለቡ ክውስኽ ምኽኣሉ ማንቸስተር ዩናይትድ ጌና 20 ደቂቕ ከይተላዕሎ 3-0 ክትመርሕ ክኢላ። ዕረፍቲ ኣብ ኣጋ ምእካሉ ድማ ፊል ጆንስ፣ ኣንቶኒ ማርሻልን ሓሓንቲ ሸቶ ብምውሳኾም ማን ዩናይትድ 5-0 መሪሓ ንዕረፍቲ ምሪሓ። ድሕሪ ዕረፍቲ ኣብ መበል 56 ደቂቕ ማን ዩናይትድ ዝረኸብዋ ፍጹም ቅላዕ መንእሰይ ማሶን ግሪንውድ ናብ ሸቶ ብምልዋጡ ማን ዩናይትድ ገፊሕ ናይ 6-0 ዓወት ብምምዝጋብ ናብ ዝቕጽል መድረኽ ኤፍኤ ካፕ ሓሊፋ ኣላ። ኣብ ጸወታ ቅድሚ ዕረፍቲ ሓሙሽተ ሸቶታት ዘመዝገበ ማን ዩናይትድ ድሕሪ 2001 ንፈለማ ግዜኣ ቅድሚ ዕረፍቲ ሓሙሽተ ሸቶታት ከተቑጽር በቒዓ። ኣብቲ እዋን ማን ዩናይትድ ንኣርሰናል ንዕረፍቲ 5-1 መሪሓታ ምውጻኣ ዝዝከር ኮይኑ፣ ኣንዲ ኮል ሃትሪክ ክሰርሕ ከሎ፣ ሮይ ኪን ኣብዚ እዋን ዓላሚ ዘሎ ሾልሻየርን ድማ ንዝተረፋ ሸቶታት ማን ዩናይትድ ኣመዝጊቦመን። መራሒት ፕሪምየር ሊግ ዘላ ሊቨርፑል ናብ ሜዳ ሽሩበሪ ከይዳ እያ ጸወታ ኣሰላሲላ። ኣብዚ ጸወታ ድማ ሊቨርፑል ካብ ንቀወምቲ ተጻወትታ ዘዕረፈትሉ ጸወታ ኣብ መበል 15 ደቂቕ ካብ መንእሰይ ተጻዋታያ ኩትሪስ ጆንስ ዝረኸበታ ሸቶ መሪሕነት ክትሕዝ እንከላ፣ ናይ ድሕሪ ዕረፍቲ ጸወታ 20 ካልኢታት ጥራይ ምስ ተላዕሎ ተኸላኻሊ ሽሮበሪ ዶናልድ ላብ ናብ ገዛእ ልዳቱ ብጌጋ ሸቶ ብምምዝጋቡ መሪሕነት ሊቨርፑል ናብ 2-0 ብምስፋሕ ሽሮበሪ ኢዶም ዝሃቡ እኳ እንተመሰሉ ኣብ መበል 50 ደቂቕ ተቐይሩ ናብ ሜዳ ዝወረደ ስኮትላንዳዊ ጃሰን ኩሚንስ ግን ንሽሮቤሪ ትንፋስ ክዘርኣላ 5 ደቃይቕ ጥራየን ኣድልየንኦም። ክለቡ ንዝረኸበታ ፍጹም ቅላዕ ሓላፍነት ወሲዱ ንሓላው ልዳት ኣድሪያን ናብ ጌጋ ኣንፈት ብምስዳድ ንክለቡ ናብ ጸወታ ትመልስ ሸቶ ከቑጽር እንከሎ፣ ድሒሩ ድሕሪ 10 ደቂቕ ድማ ንክለቡ ተመዓራሪ ሸቶ ናብ ሰኪዔት ሊቨርፑል ብምምዝጋብ ንክለቡ ካብ ስዕረት ከናግፋ ይኽኢሉ። ጸወታ ድማ ብማዕረ ውጽኢት 2-2 ተዛዚሙ። በዚ ድማ ናብ ዝቕጽል ትሓልፍ ክለብ ንምርግጋጽ ዝቕጽል ካልኣይ እግሪ ጸወታ ከካይዳ እየን። ግጥማት ኤፍኤ ካፕ ዓዲ እንግሊዝ ሎሚ ብግጥም ክለባት ቦርንማውዝን ኣርሰናልን ቀጺሉ ከምሲ እዩ። ግጥማት ሴሪያ ኢጣልያ ትማሊ ቀጺሉ ውዒሉ። ኣብ ካልኣይ ተርታ እትርከብ ብኣንቶኒዮ ኮንተ ትዕለም ኢንተር ሚላን ምስ ካልያሪ ዘካየደቶ ግጥም ማዕረ 1-1 ብምፍልላያ 2 ነጥቢ ክትድርቢ ተገዲዳ። ኣብዚ ኣሽሊ ያንግ ፈላሚ ጸወትኡ ዘሰላሰለሉ ጸወታ ያንግ ዝሃንደሳ ኩዕሶ ላውታሮ ማርቲነዝ ብርእሱ ሸቶ ብምምዝጋቡ ንኢንተር ሚላን መሪሕነት ክትሕዛ እንከሎ ናይ ቅድም ተጻዋታያ ኢንተር ነበር ቤልጂማዊ ራዣ ናያንጎላን ኣብ መበል 78 ደቂቕ ንካልያሪ ሸቶ ብምምዝጋቡ ካልያሪ ምስ ኢንተር ማዕረ 1-1 ተፈላልየን። ኣብ መበል 94 ደቂቕ ንላውታሮ ማርቲነዝ ብዝፈጸሞ በደል ብጫ ካርድ ኣብ ተሰማዓሉ ንውሳኔ ዳኛ ብምቅዋም ምስ ማእከላይ ዳኛ ብምንህሃሩን ካብ ሜዳ ብቐጥታ ቀይሕ ካርድ ተባሪሩ። ሮማ ኣብ ሜዳኣ ምስ ላዚዮ ኣብ ዘካየደቶ ጸወታ ድማ 1-1 ብማዕረ ውጽኢት ተዛዚሙ። ንሸቶ ሮማ ቦዝንያዊ ኤዲን ዤኮ ከመዝግባ እንከሎ ፍራንቼስኮ ኣሸርቢ ድማ ንላዚዮ ዘመዓራረየ ሸቶ ኣቑጺሩ። ብዘይካዚ ሄላስ ቬሮና ንሌቼ 3-0፣ ፓርማ ንኡዲኔዜ 2-0፣ ሳምፕዶሪያ ምስ ሳሱሎ ድማ 0-0 ተፈላልየን። ድሒራ ጸወታኣ ዘሰላሰለት መራሒት ሴሪኣ ኢጣልያ ዘላ ጁቬንቱስ ናብ ሜዳ ሳን ፓውሎ ተጓዒዛ ኣንጻር ናፖሊ እያ ገጢማ። ኣብዚ ጸወታ ድማ ማውሪሲዮ ሳሪ ድሕሪ 2 ዓመት ኣንጻርታ ዘሰልጥና ዝነበረ ናፖሊ ተጓዒዙ ፈላም ጸወትኡ ዘካየደላ ጸወታ እያ ነይራ። ብዘይካዚ ኢንተር ሚላን ኣቐዲማ ንካልያሪ ገጢማ ማዕረ ተፈላለያ ብምንባራ ጁቬ ኣብዚ ጸወታ ብምዕዋት ንፍልልያ ናብ ሽዱሽተ ከተግፍሖ ሃቂና እያ ኣትያ። እንተኾነ ግን ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸናሓካ እዩ ዝብል ምስላ ኣብዚ ጸወታ ዝሰርሐን ክመስል ጁቬ ዘይሓሰበቶ ብብሉጽ ጸወታ ናፖሊ 2 ብ1 እያ ተረቲዓ። ቅድሚ ዕረፍቲ ሸቶ ዘይተረኣዮ ጸወታ ዘን ክለባት ድሕሪ ዕረፍቲ ናፖሊ ካብ ማርያ ካሌዦን ኣብ መበል 56 ደቂቕ፣ ካብ ፖላንዳዊ ዜሌንስኪ ኣብ መበል 86 ደቂቕ፣ ካብ ሓለቓ ጋንታ ሎሬንዞ ኢንሽኔ ብዝረኸበተን ሸቶታት ነታ ካብ ፖርቱጋላዊ ክሪስቲያኖ ሮናልዶ ኣብ መበል 90 ደቂቕ ካብ ስዕረት ዘይተናገፋ እንኮ ሸቶ ዝረኸበት ጁቬ ብናፖሊ ተረቲዓ 3 ነጥቢ ክትከስር ተገዲዳ። ግጥማት ላሊጋ ስጳኛ ትማሊ ምሸት ቀጺሉ ኣብ ዘምሰየሉ ዓወት ዘመዝገበት ሪያል ማድሪድ መሪሕነት ላሊጋ ክትረክብ እንከላ ኣትሌቲኮ ማድሪድ ድማ ነጥቢ ኣጥፊኣ። ሪያል ማድሪድ ናብ ሜዳ ሪያል ባላዶሊድ ተጓዒዛ እያ ገጢማ። ኣብ ጸወታ ድማ ማድሪድ ኣብ 12 ደቂቕ ካብ ብራዚላዊ ካዜሚሮ ሸቶ እኳ እንተረኸበት እዛ ሸቶ ግን ብቫር ክትስረዝ እያ ተራእያ። ኣብ መበል 78 ደቂቕ ድማ ኣብዛ ጸወታ ንካርባሃል ተኪኡ ምስ ቀዳሞት 11 ተሰለፈ ናሾ ፈርናንደዝ ብዘመዝገባ እንኮ ሸቶ ሪያል ማድሪድ 1-0 ብምዕዋታ ንባርሳ ብ3 ነጥቢ በሊጻ ኣብ ኮረሻ መሪሕነት ክለባት ስጳኛ ሓኺራ ኣላ። ሪያል ሶሲዳድ ንማሎርካ ዓዲማ እያ ገጢማ። ኣብዚ ሽወደናዊ ኤርትራዊ ኣሌክሳንደር ኢሳቅ ንቀዳመይቲ ሸቶ ሶሲዳድ ዘመዝገበሉ ጸወታ ሶሲዳድ ብገፊሕ 3-0 ተዓዊታ። ንዝተረፋ ሸቶታት ሶሲዳድ ድማ ክርስቲያን ፖርቱ፣ ፍራን ጎመዝ ድማ ናብ ገዛ ልዳቱ ዝተረኽባ እየን። ጌታፈ ንሪያል ቤቲስ ዓዲማ እያ ገጢማ። ጌታፈ ድማ ብመንገዲ ኣንኸል ሮድሪገዝ ካብ ፍጹም ቅላዕ ዝረኸበታ እንኮ ሸቶ ተዓዊታ ወፅያ። ኣትሌቲኮ ማድሪድ ኣብ ሜዳ ንሌጋነስ ዓዲማ እያ ገጢማ። ጸወታ ድማ ብዘይ ሸቶ 0-0 ብምዝዛሙ ኣትሌቲኮ ማድሪድ ኣብ ሜዳ 2 ነጥቢ ደርብያ። ብዘይካዚ ሴልታ ቪጎ ኣንጻር ኤባር ዘካየዶ ጸወታ ብተመሳሳሊ ብዘይ ሸቶ እዩ ተዛዚሙ። ብዘይካዚ ግጥማት ሊግ 1 ፈረንሳ ቀጺሉሉ ኣብ ዘምሰየ ምሸት ዓርሞሽሽ ክለብ PSG ናብ ሜዳ ሊለ ተጓዒዛ ጸወታ ኣሰላሲላ። PSG ድማ ብክልተ ሸቶታት ብራዚላዊ ኔይማር ንሊለ ኣብ ሜዳ 2-0 ክትረትዓ እንከላ ኔይማር ድማ ንሸቶታቱ ንኽብሪ ናይቲ ጸወታ ብሓደጋ ነፋኒት ህይወቱ ዝሰኣነ ኮቢ ብራያን ወፊይወን። ኦሎምፒክ ሊዮን ንቶለስ ዓዲማ ኣብ ዘካየደቶ ጸወታ ብገፊሕ 3-0 ተዓዊታ ወፅያ። ንሸቶታት ሊዮን ማክስዌል ኮርነት፣ ሙሳ ዶምበለ፣ ካርል ቶኮ ኢካ ኮምቢዮም ኣውፂሮምን። ናብ ሜዳ ናንተስ ተጓዒዛ ጸወታ ዘሰላሰለት ቦርዶ ድማ ብእንኮ ሸቶ ጂሚ ብራያን ድያ 1-0 ተዓዊታ። ተዓዋቲ ሓሙሽተ ግዜ NBA ምስ ሸሞንተ ርእሱ ብሓደጋ ሄሊኮፕተር ህይወቱ ይስእን። ዓለምና ካብ ዝረኣየቶም ብሉጽ ተጻዋታይ ኩዕሶ ስክዔት ኮቢ ብራያን ኣብ መበል 41 ዕድሚኡ ብሓደጋ ሄሊኮፕተር ዓሪፉ። ኣብዛ ኣብ ሰማያት ካሊፎርኒያ እንዳበረረት ከላ ዝተሓምሸሸት ሄሊኮ ትሽዓተ ሰባት ተሳፊሮማ ከም ዝነበሩን ብራያንት ምስ ጓሉ ጂያና ድማ ክልተ ካብኣቶም ምዃኑ ድሮ ተረጋጊጹ ኣሎ። እቲ ሓሙሽተ ግዜ ምስ ሌከርስ ብምዃን NBA ኣሜሪካ ከምኡውን ካብ 20 ወቕቲ ኩዕሶ ስክዔት ኣሜሪካ ማለት NBA 18 ግዜ ኮኸብ ተጻዋታይ ተባሂሉ ክስመ ዝኸኣለ ኣሜሪካዊ ኣብ 2016 እዩ ካብ ጸወታ ኩዕሶ ስክዔት ጥሮታ ወፂኡ። ንኹሎም መወቲ መንግስተ ሰማይ የዋርሶም። ሌላ ምስ ኮቢ ብራያንት ኣብ ዝሓፀረ እዋን ከነቕርበልኩም ኢና። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።